عني هبليز خبركم من فتوات تختتلتي مدب سابوين تايمس لمون كم تلمودنا الساعة الزحرنا لكم حصرتن وانا نزبناهم زينات حيزنا لكم مسنا لنا نسنا مكتلكم نعدم فلما عندنا تطمنا بكم كنبل ليتنال جنرال تحدث وردنا بحر دار كقنع مخوانو تقليسو بريزيدنت غزيو ممحدار تግራይ ليتنال جنرال تحدث ورد ኣብ ጉዳይ ተመዛበልትና መምካር ናብ በحر دار ካብ ጅማ ተበጊሶም ከምርሑ ምዃኖም ተሰሚዕሎ ብዝርዝር እንምልከቶ ጉዳይ ክኸውን እዩ አዛዝ ግንባር ደቡብ ዝኾነ ጀነራል ዮሐንስ ወልደ ጊዮርጊስ ጆን መዲድ ምስ ኤርትራ ዝግበር ከበፈጽሙ ተቀባልነት የቡልን ክብል ገሊጹ ዘጽነቱና ክንጸምዶም አይነ ኸልን ክብል ገሊጹሎም ብዛዕባ ዝውን እነካፍለኩም ዝርዝር ሓበሬታ ክህልው እዩ ነበር ፕሬዝዳንት ግዚያው መምሕዳር ትግራይን አማኻሪ ቀዳማይ ሚኒስትር ኢትዮጵያ ዝኾነ አይተ ጌታቸው ረዳ ኣብ ጉዳይ ትግራይ ካሊ ከቢድ ዝተፋለ ሚስጥር ነሙጻም ቃለ ምሕተት ከም ዘካየደ ተገሊጹሎ እቲ ሚስጥር አዘራራብ ኮይኑሎ ብፍላይ ምስ ጉዳይ ሰራዊት ትግራይ አትሕዙ ዝሓቦ ርእቶን ብዙሕ ዝቆጥዕ ኮይኑሎ ጌታቸው ረዳ እንታይ ረኸቦ እንዳተባሃለ ይርከብ ብዝርዝር ወናባኹም ነብሎ ጉዳይ ኸውን እዩ ሓቢርኩም ነጽንሑ ላይክ ኮሜንት ሼር ሰብስክራይብ ምግባር ከንዝንገም بريزيدنت غزياوي ممحدار تግራይ ليتنال جنرال تحدث ورد ኣብ ጅማ ዝነበረ ጻንሒቶም ድሕሪ ምዛም ናብ ባህር ዳር ከቅንዑ ምዃኖም ተገሊጹ ፕሬዝዳንት ليتنال جنرال تحدث ورد ኣብ ጉዳይ ዞባ ምዕራብ ትግራይ ምስ ኣመራርሓ መምሕዳር ክልል ኣምሓራ ንምምካር ናብ ዋና ከተማ ክልል ኣምሓራ ዝኾነት ከተማ ባህር ዳር ከቅንዑ ምዃኖም ተገሊጹሎም ፕሬዝዳንት غزياው መምሕዳር ትግራይ ኮይኖም ንኽልተ ዓመታት ከገልግሉ ጸንሑ ነበር ፕሬዝዳንት እቲ غزياው መምሕዳር ኣይተገይታ تردم حد وانا ببحر دار بتمساسل حساب أغني منبرم ذكر انتخون اتي اب بحر دار زنبرت انحتم جن وصيتاو كيخونه كزازم كيليوم يخون برنا اي تجيتا تردات كيوم نسقصل حد عمت بريزيدنت غزياو ممحدار تግራይ مخانم استرغاغص ليتنال جنرال تحدث وردم داغم ناب كللام حرب بمغعز اب ጉዳይ ዞባ ምዕራብ ትግራይ اب مملاس تمزابلتم بصفي حكم مخروم مخانم تገሊጹሎም ኣብ ዝሕዝዋን ኢትዮጵያ ብምግቢ ዓርሳ ኣብ ትخلل ጉዳይ ንምምካር ንኽልተ መዓልቲ ኣብ ዝጸንሕ ኣኼባ ንምስታፍ ኣብ ጅማ ዝርከቡ ሌተናል ጀነራል ታደሰ ወረደ ካብ ህዝቢ ኦሮሞ ናይ ጋሻነ ጦርን ሽልማት ከም ዝተውሃቦም ኣብ ማሕበራዊ ሚድያ ዝሰራጨው ዘሎ ሓበሬታ የመላኽት እቲ ሽልማት ሲዒቡ ካብ ብርከት ዝበሉ ነጥፍቲ ማሕበራዊ ሚድያ ትግራይ ዝተፈላልዩ ሓበሬታ እንዳተውሃበ ዝርከብ እንትኸውን መንግስትን ህዝቢ ኦሮሞ ኣብ ጉዳይ ተመዛበልቲ ምላሽ كبنا مبرر قاشان طورن كبنا عين دلنا كبلو بركز زول أكلات حسابهم من صبارق يركبون فتبلبتي ليتنال جنرال تحدث ورده عبد جماز اللوص عن حيث الدحر مززم ناب بحر دار بمقنع عبد قدام مملاست مزابلتم مسا مرارحا كل الأمحرا كمخروم خانم تسمع لهم አዛዝ ግንባር ደቡብ ዝኾነ ጀነራል ዮሐንስ ወልደ ጊዮርጊስ ጆን መዲድ ኣብ ጉዳይ ኤርትራ ሆነ መንግስት ኢትዮጵያ ዝሃቦ ርእቶ አዘራራብ ኮይኑ ይርከብ አዛዝ ግንባር ደቡብ ዝኾነ ጀነራል ዮሐንስ ወልደ ጊዮርጊስ ጆን መዲድ ሎማዓንቲ ኣብ ዞባ ደቡብ ትግራይ ኣብ ዝሕለፎ መልእኽቲ ከም ዝሓበሮም ትግራይ ምስ ዝኾነ ይኹን ሓይሊ ክትጸመድ የብላን ዘለዋ ብሕታው ኣማራጺ ሓድነት ኣይክብል ገሊጹሎም ብሰሜን ይኹን ብደቡብ ዝመጽ ሓይሊ ከጽንተና እዩ ዝመጽም ይኹን እምበር ኣብ ዝሕዝዋን መስክልትዮም ሓይልታት ክግበር ዝፍተን ዘሎ ጽምዶ ፈጺሙ ተቐባልነት የብሉን ትግራይ ህልውና ውሕስ ክትገብር እንተኾይና ሓድነታ ከተሰጠም ይግባእ ክብል ጠቂሱሎም ተጋሩ ዘለዎም ሓፋላላያት ብምጽባበ ኣብ ሓድነት ክሰምሩ ከም ዝግባእ ዝገለጸ جنرال يوحنس ولد جورجيس يخون مبر بخلتي عنفت زقبر زلو زيلو مود ركبات فتصيمم تقبالنت زيولم ركب زقبرو زلو أكلات قاع يقاقيلو كبل تغيسولهم بسامين يخون بدو زلو صلعتنا جنسايد فتصيمم زي زي تبقر حزب سراويتنا أنقلالي فهو منبر ملو خطفنا يم زميتهم كابزي معر مصبي كابزي من مصبي ነገር كله طفعتي እዚኦም ናብ ትግራይ ከእድም ዝደል ዝኾነ ሓይሊ ወይ ተዋቂዕዎን
وعويدلو وي تهزب تقرأي تخفلوا واقعي تردو هو نو شك في جزاكو تاي كم تخفلوا خلاتنا نفلتين سلازي سراويتنا مخرعيناي سراويتنا حابناي سراويتنا حافت حزب تقرأي سراويتنا نايك أسالنا حزب تقرأي عدل أموسان عبي من أزلو إزي بوازا فزازا شمت نبر بريزيدنت جزياو ممحدار تግራይን አማኻሪ ቀዳማይ ሚኒስተር ኣብ ጉዳይ ምብራቕ አፍሪካ ኮይኑ ዝርከብ ኣይተ ጌታቸው ረዳ አንጻር ትግራይ ዝርግሑ ዘሎ ሓበሬታ አጠናኺሩ ቀጽሉ ቀድሚ ሒደት መዓልታት መስፋና ቴሌቪዥን ኣብ ዝነበሩ ጻንሒት በርከት ዝበሉ ብሄራዊ ሚኒስትራት ትግራይ ዝዘርግሕ ኣይተ ጌታቸው ረዳ ሕዚ ኸዓ ንኻሊ ሚኒስትራት ንምዝርጋሕ ካሊ ምድላው ሒዙ ከም ዝርከብ ተጣይሱሎ ኢቲቪ ኣብ ዝመጽረቡ ኣብ ዘሰራጭዎ ሓበሬታ ወይ ኸዓ ቃለ መሕተት አመልክቱም ዝዘርግሖ ሕጽር ዝበለ ሓበሬታ ከም ዘመላኽቶ ኣይተ ጌታቸው ረዳ ምስ ሬድዋን ሁሴን ብምዃን ኣብ ጉዳይ መሪሕነት ህዝባዊ ወያነ ሓርነት ትግራይ በርከት ዝበሉ ወቀሳ ከስምዑ ይረኣዩ بفلاي دما أيت جيتاتشو ردا مسم بتان سراوي تجري أتحيزو زهبو ريتو ببركز زولو جنات كبير كود عزولة دقودة خوينير أيت الريدوان حسين وند حرس سمم عنت بريتورا نات سمم عنت عزيو بزخلف من قديه أنصار حوحد زقنع ترد زبالك على كتكم يسمع بفلاي كلتيان وجنات عبقودة حوحد سراج وصف زبال حبريتم مسأي ربع مولو تحسو الزرقح انتخون اتتحسو بعقوم ركب فيدرال منغستن حزباዊ ወያነ ሓርነት ትግራይ ብትሪ ዝዘርግ ምዃኑ እንዳተገለጸ ዝርከብ እንትኸውን እቲ ኣብ ስምምዕነት ፕሪቶሪያ ዝተበጽሐ ክልቲኦም ወገናት ንሕድሕዶም ዝካሰስሉ መንገዲ ተጠው ያብሉ ዝብል ሐሳብ በሰፊሑም ዝተሐሰ እንዳተብኻለሉ ይርከብ በእያንዳንዱ ስቴፕ እንቅፋት ተፈጥረና ባለመሳካቱ ተከሳለ ድንገት የተረጋጋ ሁኔታ ከተፈጠረ በተለየ መልኩ ጎዳለሁ ብሎ የሚያፈል ከግርግር ብቻ እንደሚያተርፍ የሚያምን ኃይል አስቀረት ይቻል ነበር አብሮ እየዶለተ ብሎ ግን መሬታችን ተይዟል ደሞ ብሎ ሚዲያ ሲያገኝ ይከሳል እኛ ለምንበት የሆነ ነገር ተደረገ መንግስት አስረከበው መጡ ምናምን ይሉት ወሬ ያለ የምን መንግስት ተፈናቃይን መልስ ሲባል ተፈናቃይ በወታደር እጄ ካልገባው ብሎ ሆም ብሎ ያደናቀፈው ሰው ተፈናቃዮቻችን እየተሰቃዩ ነው ይላል ወቅናም በተመለከተ ያለው ሁኔታ ምንድነው ፓርቲ ሰራዊት የለው በቃ የህወሓት ሰራዊት ስለተባለ የህወሓት ሰራዊት ይጀል ቀጥላል ሊሆን አይችልም መጥቶ ተነጋግሮ ተስማምቶ ፈርሞ ጥሩ ነው ብሎ አመስግኖ ሄዶ ልክ እንደተካደሰውና ጉዳዩን እንደማያቀው ሰው እንዳድሶ ነው የመከራከር ነገር ነው አንዱ ፈተና የሚያበዛው ይሄ ለምን ሆነ ምንድነው ምክንያቱ አዲስ ጽሁፍ ማንበብ ያልቻለ ሰው ድሮ ያጠናትን ነገር ይዞ ነው መቀጠል የሚፈልገው ቃላት ጭምር ሳይቀይር መኖር ከቻለ ለአሁኑ ትውልድ ኦብሶሌት ነው ምንም ርባና የለውም ማለት ነው አዲስ ፓርቲ ያዋቀራችሁ ነው የሚባለው ምን ላይ ደረሰ